ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪሁልናን ደጊፍናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣሎና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክዕቅበና ንኹሉ ንዝመልኽ እግዚኣብሔር ኣምላኽና ንለምኖ። ኣብ ጎይታና እግዚኣብሔር ኩሉ እትኽእል ኣቦኡ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና፣ ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀር ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ካብ ሰናያትካ ክትበና ንሓትትን ንልምንን ኣለና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡኣ ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ በላሕና እምበር ኣብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ጸጋን ምሳኻ ማዕረ መሕወይ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ እሞ ሎምን ኩሉ ሳዕ ንዘለኣለም ኣለም ኣሜን። ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምሰስካ፣ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ ጦብ መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውለኒ፣ ብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፈቓደኛ መንፈስ እውን ደግፈኒ። መገድኻ ንመፍረሲ ኩምሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባይ ኣብለካኒ እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቂ ሽዑ መስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይ ንኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ወኣምላኽ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ወእግዚኣብሔር ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነብሰይ ጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነብሰይ ንእግዚኣብሔር ትጽበዮ ኣላ። ምድሓን ሳህሊ ኣብ እግዚኣብሔር እዩ፣ ምድሓን ከኣ ኣብኡ እዩ እሞ። ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህድኣያ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን። ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ከም ፍረ ከርስኻ ኣብ ዙፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕብኦይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌ ሉያ። ኣሜን። ሃሌሉያ። እንሆ ኣዕዋፍ ማርያም ከይዶም ክነግሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብ ኣሃብ በረኸትን ህይወትን ንዘለዓለምን ኣዚዙ እዩ እሞ፣ ካብቲ ናይ ሓራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩለኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ እግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ሩባታት መሰንቆታትና ኣብቲ ኣብኣ ዘሎ ኣቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐክስ የማነይቲ ኢደይ ትርስዓኒ፣ እንተ ዘይዘኪረክስ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረክስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መስረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ክጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነብሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላትካ ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኮራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ ዝልፈኒ። ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ጌና ብእከዮም እዩ፣ ፈረድቶም ብገደል ምጸደፉ። ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን እሞ፣ ኣባኻ እውከል ኣለኹ። ነፍሰይ ኣይትቕዓዋ፣ ካብ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ግበር ይውደቁ። ሃሌሉያ። መዝሙር 142። ብዓውታ ናብ እግዚኣብሔር የእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኣኺኡ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ። ኣብታ ዝሃለፋ መንገዲ መፈንጠራ ሓቢኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩን፣ ነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ የእዊ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣእውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ሸማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። Praise the Lord and praise the Lord, O my soul. While I live, I will praise the Lord. I will sing praise to my God while I have my being. Do not put your trust in prince nor in a son of man, in whom there is no help. His spirit departs, he returns to his earth. In the very day his plans perish. Happy is he who has the God of Jacob for his help, whose hope is in the Lord his God, who made heaven and earth, the sea, and all that is in them, who keeps truth forever, who executes justice for oppressed, who gives food to the hungry. The Lord gives freedom to the prisoners. The Lord opens the eyes of the blind. The Lord raises those who are bowed down. The Lord loves the righteous. The Lord watches over the strangers. He relieves the fatherless and widows, but way of the wicked he turns upside down. The Lord shall reign forever, your God, O Zion, to all generations. Amen. Hallelujah. ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግብኦ። እግዚኣብሔር ንኢየሩሳሌም ይህንጽ፣ ንስዱዳት እስራኤል። እስራኤል ይእክብ ኣሎ። ልቦም እንተሰብሩ ይፍውሶም፣ ይፍውስ። ንቁስሎም ይዘንን። ቁጽረ ከዋኽብቱ ይቑጽር፣ ንኹላቶም በብስሞም ይስምዮም። ጎይታ ዓብዮ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንርሱሓን ግና ኣብ ምድሪ የውድቖም። እግዚኣብሔር ብምምስሳው ብምምሳው ዘምሩሉ፣ ንኣምላኽና ውዳሴ ብመስቆ ዘምሩሉ፣ ነቲ ሰማያት ብደበና የጐልብብ፣ ንምድሪ ዝናም ዜድሉ፣ ናብ ኣኽራን ሳዕሪ ዜብቍል፣ ነቲ ንእንስሳን ንዚምህሉ ጨጫውያት፣ ንኳንተት ዚምገብ ዘምሩሉ፣ ንሓይሉ ፈረስ ኣብህጎን በእጋር ሰብ ኣምህጎስን። እግዚኣብሔር ነቶም ዚፈርህዎ ንጽገውን ዚጽበዩ ይሕግዝ። መርህር መዓውፅኺ ኣጽንዑ፣ ንደቅኺ ኣብ ማእከልኪ ባርኽዎም እዩ እሞ፣ ዎ ኢየሩሳሌም እግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ መስናትኪ ሰላም ይገብር፣ ሰብሕዎ ስጋናይ ጸጊቡኪ ክትእዛዙ ናብ ምድሪ ይሰድዱ። ቃሉ ቃልጡፍ ይጎዩ ንብረዱ ከም ጽምሩ ይህብ፣ ንኣሳሕቱ ከም ሕውኩስቲ ይብትኖ፣ ንበርዱ ከም ረፍራፍ። ከም ረፍራፍ። ከም ረፍራፍ ይድርብዮ። ኣብ ቅድሚኡ ኹርኹ ምን ይቐውም? ቃሉ ይስድዱ እሞ እምኽኾ፣ ንፋሱ ይነፍስ እሞ ማያቱ ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ይነግር። ንኻልኦት ኣህዛብ ከምዚ ከቶ ኣይገብሎምን፣ ፍርድታቱ ኸኣ ኣይፈልጥን። ሃሌሉያ። ኣሜን። ሃሌሉያ። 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 እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ። ብዘለኹም ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ። ኣቱም ናብ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር ይመስግንዎ። ንዘለኣለም ዓለም ኣዕዮሞም፣ ዘይሓልፍ ሕጊ ኸኣ ሂቦም፣ ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙምን ኩልኹም፣ ኣቱም ሓውን በረድን ኣስሓይትን ግመን ቃሉ ኣተርስል ህብላን፣ ኣቱም ኣኽራንን ኾረብትን ኩልኹም፣ ፈረይቲ ኣዕዋምን ጽዕታትን ኩልኹም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣሕጎባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል፣ እቲ ዝሕርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጐይታ ሰራዊት። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። እንሆ ኣብ ቅድሚ እቲ ፈራዲ ክኸውን ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግንከ ነፍሰይ ገና ኣብ መሬት ነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተሲእኪ ናብ መድሓኒኺ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይግባእ። ኣሜን። ኣሜን። ኦ ንጽህቲ ድንግል ናብ ባርያ መዋዕል ሰብ። መዋዕል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ኣንብርከኽ። በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱምን ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ንምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ህሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት እትልምን ኣላዪት ኣደን ኢኺ። ኣደ ምንጪ ህይወት ንጉሰይ ኣምላኸይ ጎይታ ኢየሱስ ክርስቶስ ስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። ባርኽትኻ ኣዝዩ ብዙሕ እዩ፣ ቅዱስ ስምካውን ንዘለኣለም ክነብር፣ ክብሪ ዝመልኦ እዩ። ኣሜን፣ ኣሜን። ኦ ጐይታ፣ ከምታ ኣባኻ ተወኪልናዮ ዘሎና ምሕረትካ ከምኡ ተኸሊልና። ኣዒንቲ ኵሉ ንዓኻ ይጽበይ ኣሎ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን፣ ኦ ተስፋ ኵሉ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዚ ኣዒንቲ እዚ ንዘለኣለም ክትድሕነናን ትዕቍበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንትግብሮ ኢድካ ካብ ውሉድ ናብ ውሉድ። መዕቈብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕነኒ እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ኣፍቂድካ ክነብር ከኣ መሃረኒ። ንስኻ ኣምላኸይ ፍልፍሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክባርኻ ኸኣ ናብ ቅኑዓት ልቢ ትመጽእ። ጸጋ በረኸትን መስገናና ሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስን ቅዱስን ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ካብ ቅድስት ድንግል መሃረና ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ኣብ ሳልሳይ መዓልቲ ካብ ሙታት ዝተንሥአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣብኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወድን መንፈስ ቅዱስ ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ዘክሮም፣ ነፍሶምን ምስ ኣብርሃምን ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ጐይታ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልመናና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም እብለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ ተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መርጌታ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣት ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ትዕዝቶም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ጸሎት ሃይማኖት፣ ናይ ሃይማኖት ጸሎት ኩሉ ብዝሓዘ፣ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣምላኽ ብእግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታናን መሕወይናን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተነግረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ንትንሳኤ ሙታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍጥረትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪ ተነድርስነ ዓምደ ባሕርይ ዘይተአምሪ ጸኒነ ድንግልና ዚክልኤት ምላሰ ሥጋኪ ተከነ አፍለሰኪ ወልድ ላዕለ መካነ። ምንተ አዐስዮ ለእግዚአብሔር አሐተ በእንተ ኵሉ ዘገብረ። ረሲእንሞ አስምሮ ግብተ ማርያም እግዝእትየ ዘምየት ግሳት ድኅረ በዝኀ ልሳኑ ዘለኪ አፉየ አስተንፈሰ ወልሳንየ አልሆሰሰ ለክብረ ፍልሰትኪ ድንግል ሶበ አቄርብ ውዳሴ። ማርያም ዘኮንኪ ቅድስተ ቅዱሳን መቅደስ በቅድሜኪ እግዝእትየ እመ ረከብኩ ሞገስ በየማንኪ ባርክኒ ሥልሰ። ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናእዎ አሐቲ ድንግል በክልኤ ማርያም ወለተ ማቲ ሐመረ ተርሴስ ዘሰሎሞን አንቲ እንተ አእተዉ ጠቢባን ወርቀ ያፌዝ ባቲ። ሰላም ለፍልሰተ ሥጋኪ መካነ ፍሥሓ ኑዛዜ ኀበ ኢይሬእይዎ ለላህ ወኢይኄይልዎ ለትካዜ። ማርያም ህልውት ውስተ ልበ አምላክ ቅድመ ጊዜ ትፍሥሕት ዘተፈሣሕኩ በፍልሰትኪ ይእዜ ገጸ ዚአኪ እሬኢ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዐለ ክብራ ፍልሰተ ሄኖክ ወልደ ባርካ። ማርያም ስብሕት ወብርህት ለተዋካ ይገብሩ በእንቲአኪ ውስተ ሰማያዊት ታሕካ ነገደ መላእክት ዘአእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብር ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታሕካ ለእግዚአብሔር ጽርሐ መቅደሱ። ተባህሉ በሰማያት እለ ኪያኪ አፍለሱ ማርያምሰ እንተ በምድር ታንሶሱ። ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀንሞስ ማርያም አፈ ወሬ እንተ ብርሃነ ይትለብስ ወይትዓጸፉ ሱራዬ በዓለ ፍልሰትኪ መላእክት ሰበኩ ኵልሄ። ሰላም። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዐጸፍ ጸጋ ወትለብስ ዕበየ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመና ብሩህ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሓ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት የዐርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ በቀል ወተቀይሞ ሚ መጠነ አድወዮ ወሚ መጠነ አሕመሞ በዓለ ፍልሰትኪ ማርያም ዘአምላክ ኀተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሉ እንዘ የዐቅባ ሱራፊ። ማርያም ስብሕት እምነ ጽጌያት ዘወርኃ ታውፊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ነግሥኪ ወትረ ኪያየ። ሰላም ለፍልሰተ ሥጋኪ ዘአጥናን ኃይሉ ወአእናወን መዝራዕተ ሣህሉ። ማርያም ዝክርኪ ለትውልድ ዘይሄሉ አምጻኢተ ምሕረት ማርያም ለኃጥኣነ ምድር ኵሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ከመ ለፍልሰትኪ ድንግል ለኢየሩሳሌም በዐውዳ ስኢነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሰያት ያበው ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ሐብሎ ለምንት አነ በፍግዓ ወበጤና እዴሎ እንዘ ይዴግነኒ ሞት ዘይኴንን ኵሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮም እመ ለኅሩያን ደቂቅ። ተሣየጥኒ ማርያም በንዋየ ሣህልኪ ጽድቅ ከመ ይሠየጣ አመተ ፍትወት ወጻሕቅ ዘመደ አዕዋፍ ኀምስ በክልኤ ጽሪቅ። ሰላም ለፍልሰተ ሥጋኪ ውስተ ብሔር ሥዑር እንተ ኬንያሃ ወገባሪሃ እግዚአብሔር። ማርያም ፍትሕኒ እማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቶ ለኃጥእ ግብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያው እምድኅረ ኀብአ ውስቴታ። በጽላሎትኪ ክድንኒ ማርያም ርግበ ኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘእሳት ማኅፀንታ። ሰላም ለዕርገተ ሥጋ ዘተወትነ ቦቱ ዕርገተ ቅዱሳን አበው ዘበኀቤኪ ተአኵቱ። ለሊቀ ካህናት ስርግወ ትርሲቱ ለይኩን በልብስኪ እስከ ላዕሉ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ለዓለም ሞገሰ ስሙ። ምስለ ፍልሰትኪ ድንግል እንተ ቶሳ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ለምልሙ። ስብሐት ለኪ ማርያም ለአብ ምራቱ። ስብሐት ለኪ ማርያም ለወልድ ወላዲቱ። ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ እምኵሎን ማርያም ኪያኪ እፈቱ። ጣዕማ በረኸታ ናይ ኣዴና ቅድስቲ ድንግል ማርያም ክፈለና። ጾምዚ ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብሰላም ኣፈጺምካ፣ ብሰላም ድማ፣ ብሰላም ኣጀሚርካ፣ ብሰላም ኣፈጽመና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ካብ እክይቲ መዓልትን ካብ ናይ ጥፍኣት ሰዓትን ካብ እኩያን ኣጋንንትን ካብ ትህኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ ጐይታናን ኣምላኽና፣ በዛ ሰዓት እዚኣ ኣድሕነና። ኣንተ ኣኃዜ ዓለም እግዚኣብሔር ኣምላክነ። እወ ጐይታናን ኣምላኽናን፣ ንኹሎም እቶም ኣብ ኣምላኽነትካ ዝዕቆቡ ረድኤትን ምድሓንን ካባኻ እዩ። ንባርያኻ ዳዊት ካብ እክይቲ ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶሰና ኸኣ ካብ ኢድ ረበናት፣ ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ። እወ ጐይታናን ኣምላኽናን፣ ካብ ዓላውን ዓማጽን ትውልድን ኣድሕነና። ብሕያውነትካ ኸኣ ንነብስናን ስጋናን ዕቑባ ኹን። ንኣብያተ ክርስቲያንካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና፣ ይቕረ በለልና። ኣብ ሰማያት እትነብር ኣቦና፣ ናብ ጥፍኣት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነና፣ ባልሃና፣ ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና። ብዘይ ድኻምን ትህኺትን ንሓዋሩ ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሳዕ ንዘለኣለምን ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣምላክነ ዘዲበ ኪሩቤል ትነብር፣ እምኀበ መላእክት ትትአኰት ወትሴባሕ። አንተ ውእቱ ዘከፈልከነ ንባእ ውስተ ጽርሐ ቅዱስ ማኅደርከ። ንዘከር ቅድሳተ ስብሐቲከ ወንፍዲ ለከ ዘሰርከ አኰቴተ። አንተ ተወከፍ ዘኵልነ ሰክዮተ ወበቍዔተ በተአምኖ በውስተ ልብ ዘበሰማያት ምስጢርከ ቤጽሕና ሠናይ መዓዛ። ዕቀብ ኵለነ ዘእንበለ ጻህም ወዘእንበለ ተመውኦ ወዘእንበለ ማዕቀፍ። አድኅን አእጋረነ እሞተ ጢያጽ ወአእጋርነ ወደምረ ወአዕይንትነ እምአንብዕ ወደምስነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኵሎሙ እለ እምዓለመ አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን ናብ ቅዱስ ማሕደርካ ዝኾነ ኣዳራሽካ ክንኣቱ ዝዓደልካና ንስኻ ኢኻ እሞ፣ ምስጋናን ቅድስናን ክንሓስብ፣ ናይ ሰርክ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዘድሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋና ጽንዓትን ዘሎካ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ ደዌሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለአቀፋከ። እግዚኦ ተሣሃለነ። በእንተ አጥባቲሃ ለአጸናከ። እግዚኦ ተሣሃለነ። በእንተ ከናፍሪሃ ለሰማከ። እግዚኦ ተሣሃለነ። በእንተ ዘባና ለሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ቅብኣትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግጸተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካየ ደምከ። እግዚኦ ተሣሃለነ። በእንተ ኀዘና ለእምከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ምጽአትከ። እግዚኦ ተሣሃለነ። ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲኣነ። ስምዓነ አምላክነ ወመድኃኒነ። ዘወረድከ እምሰማይ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲኣነ። ስምዓነ አምላክነ ወመድኃኒነ። ዘተሰባእከ እምቅድስት ድንግል በእንቲኣነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰከብከ ውስተ ጎል በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲኣነ። ስምዓነ አምላክነ ወመድኃኒነ። ኦ ዘተከደንከ ቆጽለ በለሶን በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተገተርከ አመ ሰሞነ ዕለት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘብከ በበሕቅ በእንቲኣነ። ስምዓነ አምላክነ ወመድኃኒነ። ኦ ዘተአዘዝከ ከመ ገብር በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ አምላክነ ወመድኃኒነ። ኦ ዘጾምከ 40 መዓልተ ወ40 ሌሊት በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ አምላክነ ወመድኃኒነ ክርስቶስ ዘአንሰከ ሐዋርያተ በእንቲአነ። አምላክነ ወመድኃኒነ ክርስቶስ ዘአንሰብከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ። አምላክነ ወመድኃኒነ ክርስቶስ ዘአዕጸፍከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘተኰራዕከ ልብሰከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ ስምዓነ ኣምላክነ ወመድኃኒነ። ዘአስተዩከ ብያ ዘምስለ ሐሞት በእንቲአነ። ክርስቶስ። ዘተዓገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ታቦተ በእንቲአነ። ስምዓነ ኣምላክነ ወመድኃኒነ። ዘአውሐስከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ ውስተ ዘርእ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ በተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያምሃ በቃለ ስብሐት ጸውዕዎ። ወአጽምኡ ተአምረ ድንግል ከመ ትስምዑ። ለቅድስት ድንግል መርዓ ዘአብ ወመንበጊዑ ቡረ ኣንቲ ማርያም ቡርክት ኣንቲ ማርያም ሰይናት ኣንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም። ኤሎሄ ኤሎሄ ኣመት በጽባሕከ ተማሕፀን ምህለላነ ስማዕ። ኦ እግዚኣብሔር ኣብ ኣኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ ዘለከ ባዕድ። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ። ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ በሣህልከ። ሃሌሉያ። ሃሌሉያ። መንፈስ ቅዱስ መሐሪ ተዘከረነ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ተፈኑ ሣህለ ከላሊነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትጋህ። በምሕረትከ እስመ መሐሪ አንተ። ወብዙኅ ሣህልከ ኩሎሙ እለ ይጼውዑ ይጼውዑከ በጽድቅ። ሰማይ ወትረ ከሃሊ ዘውስተ አድባር ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ይደሉ። ሃሌሉያ። ለክርስቶስ እግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አብ አምላከ ምሕረት። አማኅፅን ነፍስየ። አብ ንጉሠ ስብሐት። አማኅፅን ነፍስየ። በእግዚአ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። አበ ንጉሠ ስብሐት። አማኅፅን ነፍስየ። እግዚእ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና አበ አምላከ ምሕረት። አማኅፅን ነፍስየ። አበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ በስመ ጽድቅ ቃሉ ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን ንይናቤከ ተማሕፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን ንይናቤከ ተማሕፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን ንይናቤከ ተማሕፀነ። በከመ ዐቀብከነ እምነግኅ እስከ ሰርክ ዕቀበነ እግዚኦ እምሰርክ ወእስከ ወበከመ ዐቀብከነ እምነግኅ እስከ ሰርክ ዕቀበነ እግዚኦ እምሰርክ እስከ ነግኅ። ዐቀብከነ እምነግኅ እስከ ሰርክ ዕቀበነ እግዚኦ እምሰርክ ወእስከ ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ እማእከሌነ ኢትርሐቅ ምህረተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመዱ ዘረዉ ሥጋሁ ከመ ሐመድ ወሰድዎ ኀበ ሰብአ ነገሥት ረገጸ ምድር ተንሥአ እሙታን አባ ጊዮርጊስ በሰላም አድኅ ወመንግሥተ ወክብሮ። ኀረየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንዘ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንዘ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት በሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቱ ንድንፈስ አቡነታ ሰይባት እስመ እመ አምላክ ይእቲ ድንግልና ቲአሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እግዚኦ መሐረነ ክርስቶስ። መሐረነ። መሃረነ ክርስቶስ። በእንተ ማርያም መሃረነ። በእንተ ማርያም መሃረነ ክርስቶስ። በእንተ ማርያም መሃረነ። በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ። በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ ስረይ። እግዚኦ ኣውርድ ምሕረተከ በላዕሌነ። እግዚኦ ኣውርድ መዓተከ እምኔነ። እግዚኦ ዕቀቦሙ ለኵሎሙ ህዝበ ክርስቲያን። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ ኣዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና። ኣብ ኣርያም ዘሎ ምሕረት ኣውርደልና። ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ንሕና ድማ ነዚ ቃል እዚ ተስፋ ገርና ኢና ንጽውዕ፣ ንልምን፣ ንምህለል ዘለና እሞ፣ ከም ቃልካ ስምዓና፣ ክፈተና፣ እንደልዮ ግበረልና፣ እንሓስቦ ድማ ኣፈጽመና፣ እንሓስቦ ኩሉ ድማ ንዓኻ ንኽብሪ፣ ንዓና ድማ መወዳእታና መጸበቒ ክኸውን ንስኻ ሓግዘና። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ግበረልና። እቲ ሃዋርያት ከም ዝመለስካ፣ ንዓና እውን ሕቶ ኣለና እሞ ሕቶና ዝምልስ ግበረልና። እቲ እንሓቶ ድማ መንፈሳዊ፣ ሰማያዊ፣ ዘለኣለማዊ ክኸውን ድማ እስኻ ርድኣና። ሰላም ኣጀሚርካ ብሰላም ኣፈጽመና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ቅዱስ እግዚኣብሔር ኣምላኽና፣ ኣብ ሃገርናን ጎረባብትናን ኣብ ዝተፈላለየ ኩርናዓት ዓለም እንሪኦ ዘለና ውግእን ወረ ውግእን፣ ከርተትን ስደትን ብርሰትን ዕንወትን ድማ ይኣክል በለና። ምሕረት ኣውርደልና። ሰላምካ ኣፍሰልና። ኣብ ሓዘን ዘለዉ ጸናንዓልና፣ ኣብ ሕማም ዘለዉ ፈውሰልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ብስጋ ኣብ ነፍሲ ተኣሲሮም ኣብ ጭንቂ ኣብ መከራን ዘለዉ ድማ መስተርሆ ፍጠረሎም። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ድማ ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ቅዱስ እግዚኣብሔር ኣምላኽና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ብኢድ መላእኽትኻ ሓልወና፣ መልኣካ ቅዱስ ሚካኤል ልኢካ ተራድኣና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልና ኣበሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ይብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ፣ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ከመ ዘከረነ በጸሎትከ ቅድስት። ወዘካርያስ ካህነ ለበኩር ይፍቲ ስእለከ ኀቤየ ቀሲስ። እግዚኣብሔር ይቀበለ ክህነትከ ወያጽንዖ መዓዛ ኃጥኣነከ ከመ አኃጥአነ አሮን ዘካርያስ ካህነ ለበኩር ይፍቲ። ኦ ሥሉስ ቅዱስ መሐረነ ሥሉስ ቅዱስ መሐረነ ኦ ሥሉስ ቅዱስ ተሣሃለነ። ኣምላክ ጸጋ ዝተመልኣኺ። ጸጋ ዝተመልኣኺ ኦ ድንግል ማርያም። ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና፣ ለምንልና፣ ንሓጢኣትና ክሓድገልና። ሓጢኣትና ምእንቲ ክሓድገልና። ተንሥእ። ተንሥእ ለጸሎት። እግዚኦ ሰላም ለኩልክሙ። ምስለ መንፈስከ። ኦ ጎይታ እግዚኣብሔር፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ እውን ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕ ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ለሰሚዐ ወንጌል። አቅበላ ሌነ ብርሃነ ገጽከ እግዚኦ ወወደይከ ትፍሥሕት ውስተ ልብነ እምፍሬ ሠናይ ወወይን ወቅብእ በዝኀ። ቀበላ እሌነ ብርሃነ ገጽከ እግዚኦ ወወደይከ ትፍሥሕተ ውስተ ልብነ። እምፍሬ ስርናይ ወወይን ወቅብእ በዝኀ። ብርሃነ ገጽከ ወወደይከ ትፍሥሕተ ውስተ ልብነ እምፍሬ ስርናይ ወወይን ወቅብእ በዝኀ። ቀበላ እሌነ ብርሃነ ገጽከ እግዚኦ ወወደይከ ትፍሥሕተ ውስተ ልብነ እምፍሬ ስርናይ ወወይን ወቅብእ ሃሌሉያ። ቆሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ በአማን ቅዱስ ዘዜነወ ማርቆስ ቃለ ለእግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ምሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና፣ ጾምና፣ ጸሎትና፣ ሱባኤና፣ ዕጣንና ኩሉ ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ መወዳእታና ጸቢቑ ገጽካ እንሪኦሉ ግበረልና። ጾም እዚ እግዚኣብሔር ኣምላኽና ንሃዋርያት ከም ተቐበልካሎም ንዓና ድማ ተቐበለልና። በረኸት ኣዴና ቅድስት ድንግል ማርያም ክፈለና። መልኣካ ቅዱስ ሚካኤል ልኢካ ድማ ካብ ነብሲ ጥፍኣት ካብ ስጋ ጉድኣት ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጊዮስ ኪሪዮስ ኢየሱስ ክርስቶስ ወዲ እግዚኣብሔር ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ካብ ዝኾነ ካብ ወንጌል ማርቆስ ዝንገር ቃል ባርኽ። ንኽብሪ መንግስቱ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 9 ካብ ፍቕዲ 2 ካብ 2 ክሳብ 9። ካብ 2 ክሳብ 9። ድሕሪ ሽዱሽተ መዓልቲ ኸኣ ኢየሱስ ንጴጥሮስን ያዕቆብን ዮሃንስን ወሲዱ ንበይኖም ናብ ነዊሕ ኸረን ኣደየቦም። ኣብ ቅድሚኦም እውን ተለወጠ፣ ክዳኑ ድማ በርሀ። ኣብ ምድሪ ሓጻቢ ከምኡ ገይሩ ከጻዕዱ ዘይኽእል ኣዝዩ ጻዕደወ። ኤልያስን ሙሴን ድማ ተራእይዎም፣ ንሳቶም ምስ ኢየሱስ ይዘራረቡ ነበሩ። ጴጥሮስ ከኣ ንኢየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ኸኣ ንኤልያስ" በሎ። ሰንቢዶም ነበሩ እሞ ነቲ ዝብሎ ኣይፈልጦን ነበረ። ደመና መጺኡ ኣገልበቦም። ካብቲ ደመና ኸኣ፣ "እዚ ዘፍቅሮ ወደይ እዩ፣ ንዕኡ ስምዕዎ" ዝብል ድምጺ መጸ። ብኡ ብኡ ግልጽ ግልጽ ኢሎም እንተጠመቱ ኸኣ፣ ብዘይ ኢየሱስ በይኑ ምሳታቶም ሓደ እኳ ኣይነበረን። እትሰምዕ እዝኒ ዘላቶ ይስማዕ። ነኣምን ቃል ቅዱስ ወንጌል መጽሓፈ ኪዳን። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ማርያም። ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር የሃሉ ምስሌከ ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራቕካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። እዚ ኣጋእዝተ ብኣኮቴት ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ዝለኣኽካ ኢኻ፣ ናትካ ምብጻሕ ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርኻን ጎይታና የሱስ ክርስቶስ ስለ ዘጎይታ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ፣ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሃን መደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምርኣይ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከይረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘሎካ ንዘለኣለም ኣለም እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለም። ኣሜን። ስብሐት ለኣብ ለዘአንቅሐነ እምክቡድ ንውም። ይደልወነ። ስብሐት ለወልድ ለፈወሰነ እምጽኑዕ ሕማም። ይደልወነ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልወነ ለመንፈስ ቅዱስ። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና፣ ዕጣንና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ ዘጸብቕ ግበረልና። መልኣክካ ቅዱስ ሚካኤል ልኢኽካ ድማ ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። እዚ ጾም እዚ ድማ ንሃዋርያት ከም ተቐበልካሎም ንዓና ድማ ተቐበለልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ውዒልኩም? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን። ከመይ ቀኒኹም? እቶም ሓደሽቲ ዝኾንኩም ድማ እግዚኣብሔር ኣምላኽና ተመስገነ ይኹን። ደጊምና በዛ ሰዓት እዚኣ ኣብዚ ቅዱስ ቦትኡ ኮይንና ጸሎትና ምህለላና ከነቕርብ ቅዱስ ቃሉ ክንሰምዕ ንዘብቅዓና ክብሪ ምስጋና ንኣምላኽ ይኹን። ጾምና ብሰላም ከፈጽመና፣ ሕቶና ናይ ነብሲ ወከፍናን ናይ ሓባርን ሕቶ ክምልሰልና እግዚኣብሔር ኣምላኽና ድማ ከምቲ ንሱ ዝደልዮ ጾም ክንጸውም ናብ ቅድሚኡ ክንቀርብ ንሱ ኣየሕፍርን እዩ። ናህና ኣቀራርባ እዩ ተወሳኒ እሞ ሕቶኦም ዝምለሰሎም ናይ እግዚኣብሔር ሰባት ኮይንና ክንርከብ ድማ ባዕሉ ይደግፈና። ንእሽተይ ከንብባ እያ እታ ዝተነበትልና ወንጌል እሞ ኣብታ መዝሙር ዳዊት ሲ ምዕራፍ 4 እንታይ ኢሉ? ካብቲ ወይኑን እኽልን ምስ በዝሓሉ ዝሕጎስ ሰብ ካብኡ ንላዕሊ ኣብ ውሽጠይ ሓጎስ ኣንቢርካ እዩ። ኣብቲ ግዜ እቲ በቲ ኣብዚ ቃል ኣምላኽ ንሪኦ እንከለና ሎሚ እንተዝኸውን ነይሩ ምናልባት እቲ ሃብቲ ሽዑ ብእኽሊ ብወይኒ ብኸብቲ እዩ ዝዕቀን ነይሩ። ኣዴታት ዓበያ ወለዲ ከም ትፈልጥዎ ሃብታም ክበሃል ተኾይኑ ቀደም ኣብ ዓድና እንተላም ኣለዎ እበሃል፣ ብዙሓት ከብቲ ኣለዎ ማለት እዩ። እኽሊ ብዓይበታት ብማዕኸናት ዝስፈር እኻል እዩ ዝእቱ ክበሃል ከሎ እቲ ሃብቲ ብኡ እዩ ዝቁፀር ነይሩ። በዚ ሎሚ እንተዝኸውን ድማ እንታይ ሚልዮነር ወይ ቢልዮነር ይበሃል። ብዙሕ ኣባይቲ ዘለዎ፣ ብዙሕ ኣብ ባንኪ ዘለዎ ምተቆፀረ ነይሩ። ሕጂ በቲ ዘለዎ ሃብቲ ገይሩ ግን ቅዱስ ዳዊት ነቲ ሓጎስ ናይ እግዚኣብሔር መዳርግቲ ከም ዘይብሉ ክገልጾ ከሎ ንርኢ። ስለ እንታይ እታ ተሐጒሳቶ ዘላ ግን እግዚኣብሔር ኣብ ውሽጡ ሓጎስ ስለ ዘንበረ ብትሕዝቶ ብሃብቲ ናይዚ ዓለም እዚኣ በቲ ስልጣን ንጉስ ክነሱ ዝነበሮ ስልጣን ዘይኮነ ስኒ ነቲ እግዚኣብሔር ኣብ ውሽጡ ዘንበሮ ሓጎስ ብኡ እዩ ዝሕጎስ ነሎ። ካብ ኩሉ ኣብሊፅካ ነቲ ሃብቱስ ምንም ናይ ምኽንያት ሓጎስ ኣይገበሮን። ኣበይ ኣታ ምንጪ ናይ ሓጎስ ዘላ? እግዚኣብሔር ዘቐመጠ ሓጎስ። ስለዚ እግዚኣብሔር ኣምላኽ ኣብ ውሽጥና ሓጎስ ከንብር ኣብቲ መከራን ስቓይን ዘለዎ እዋን ምስኡ ኮይንና ክንሕጎስ፣ ኣብቲ ጸበባ ዘለዎ ምስኡ ኮይንና ኣብ ራህዋ ክንወፅእ፣ ኣብቲ ጸልማት ምስኡ ኮይንና እንተኮይንና ኣብ ብርሃን ክንረክብ እግዚኣብሔር ኣምላኽ ነዚ ከነስተውዕል የእምሮኽና ክኸፍት ቅዱስ ፍቓድ ይኹነልና። ድሕሪ ሽዱሽተ መዓልቲ ኸዓ ኢየሱስ ንጴጥሮስን ያዕቆብን ዮሃንስን ወሲዱ ንበይኖም ናብ ነዊሕ ከረን ኣደየቦም፣ ኣብ ቅድሚኦም እውን ተለወጠ። ክዳኑ ድማ በርሀ። ኣብ ምድሪ ሓጻቢ ከምኡ ገይሩ ከጻዕዱ ዘይኽእል ኣዝዩ ጻዕደወ። ኤልያስን ሙሴን ድማ ተራእይዎም። ንሳቶም ምስ ኢየሱስ ይዘራረቡ ነበሩ። ጴጥሮስ ከኣ ንኢየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ኸኣ ንኤልያስ" በሎ። ሰንቢዶም ነበሩ እሞ ነቲ ዝዛረቦ ዝብሎ ኣይፈልጦን ነበረ ይብል። ደመና መጺኡ ኣገልበቦም። ካብቲ ደመና ኸኣ "እዚ ዘፍቅሮ ወደ እዩ፣ ንዕኡ ስምዕዎ" ዝብል ድምፂ መጸ። ብኡ ብኡ ግልጽ ግልጽ ኢሎም እንተጠመቱ ኸኣ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን። ክብርን ምስጋናን ንኣምላኽ ይኹን። ሕጂ ሎሚ ንሪኣ እንታይ እያ? እታ ሃዋርያ ጴጥሮስ ዝበላ፣ እዚ ንባብ እዚ፣ እዚ ምዕራፍ እዚ ብዛዕባ ደብረ ታቦር ዝጽባሕ እነብዕሎ ዓብዪ በዓል ካብ ሎሚ ጀሚርዎ እቲ ግጽውና ናይ ምሸት ናይ ጸሎተ ሰርኪ ክትበጽሕ ከላ ወንጌል እዚ ነዚኣ ኣዚዙ። ሕጂ ክብሩ ክገልጸሎም ነቶም ሰለስተ ሃዋርያት ጴጥሮስን ያዕቆብን ዮሃንስን ክብሩ ክገልጸሎም ናብ ከረን ከም ዘደየቦም ኣብኡ ኸዓ ትርኢቱ ተለወጠ ይብል። ኣብ ምድሪ ሓጻቢ ከምኡ ገይሩ ከጻዕድዎ ብዘይኽእል ናብ ጻዕዳ ነገር ተለዊጡ እዩ። ሕጂ ኣብኡ ኸዓ ምስኡ መን ይዘራረቡ ነበሩ? ኤልያስን ሙሴን ከዓ ክዘራረቡ ሪኦም። ሕጂ ሃዋርያ ጴጥሮስ በዚ ተመሲጡ እንታይ ኢሉ? "ጎይታ ኣብዚ ምንባር ይሕሸና። ስለዚ ሓደ ንዓኻ፣ ሓደ ንሙሴ፣ ሓደ ኸዓ ንኤልያስ ሰለስተ ዳስ ክንገብር" እዩ። እታ ክንሪኣ ንደሊ ዘለኹ ንዓኻ፣ ንኤልያስ፣ ንሙሴ፣ ንዓና ከይበለ፣ ንዓይ እውን ከይበለ ምባሉ እዛ ቃል እዚኣ ክንሪኣ። እቲ ኣብዚ ምንባር ይሕሸና ዝበለ ዓብዪ ክብሪ ኣምላኽ ስለ ዝረኣየ፣ ኣብቲ ዝለዓለ ጽፍሒ መንፈሳውነት ስለ ዝበጽሐ ደስ ኢልዎ ኣብኡ ምንባር ይሕሸና፣ ኣብኡ ምንባር ይሕሸና። ምዕቃቡ የድሊ። ክብሪ ኣምላኽ ክግለጽ ከሎ፣ በረኸት ኣምላኽ ክወሃብ እንከሎ፣ ክትዕቅቦ እንተዘይክኢልካ፣ ምርጫ እዩ እሞ ኣብዚ ይሕሸኒ እንተዘይልካ፣ ክጠፍእ ድማ ቀሊል እዩ። ግን እታ ክንሪኣ ደልየ ዘለኹ ሎሚ፣ እታ ንዓይ ትብል ቃል ሎሚ ንዓለምና ናብ ህውከት እትመልስ ዘላ፣ ንዓይ ትብል፣ ንዓይ ከይበለ ንዓኻትኩም፣ ንዓኻትኩም። ሓደ ንዓኻ፣ ሓደ ንሙሴ፣ ሓደ ድማ ንኤልያስ። እቲ መንፈሳዊ ትርጉማ እኳ ብዙሕ ገፋሕ እንተኾነት፣ ጎይታ ኣብ መን ክሰፍር እዩ ሕጂ? ዳስ ኣበይ፣ ናይ መን፣ ናይ ክርስቶስ ዳስ መን ይኸውን? ናይ ክርስቶስ ቤተ መቕደስ መን እዩ ክኸውን ሕጂ ዝግባእ ዝድለ ዘሎ? ንሕና ኢና ቤተ መቕደስ ኣምላኽ። ናይ ክርስቶስ ዳሱ ንሕና ኢና። ንሱ መሪጽዎ ዘሎ ግን እቲ ክብሪ ምስ ረኣየ ኣብዚ ምንባር ይሕሸና። ዕዮ ከም ዘለዎ እውን ርስዕ ኣሎ። ግን እታ ክንሪኣ ዘለኹ ሎሚ ዘይምስስዑ። ዳስ ንዓይ እንተላይ ኣብዚ መሕደር ክገብር ኣይበለን። ሕጂ ንዓይ ትብል ቃል ጠንቂ ናይ ኲናት፣ ጠንቂ ናይ ባእሲ፣ ጠንቂ ናይ ምፍልላይ፣ ምንጪ ኣንፈት ናይ ስስዕቲ ምዃና ከነስተውዕል ኣለና። ንዓይ ትብል ቃል እያ ዓለም ምልእቲ ትህወኽ ዘላ ሎሚ። ሬኽሞ እሞ እዞም ኩሎም ነገስታት ዝዋግኡ ዘለዉ እንታይ ንኽብሉ እዮም? ንዓይ ወይ መሬት ክደፍኡ ወይ ስልጣን ክሕዙ ንዓይ ዝብል። ቃል ኣምላኽ ግን ከምኡ ይብለናን። ክትከብር እንተ ደኣ ኾንካ እቲ ጎይታ ክኸውን ዝደልስ እንታይ ይኹን? ግዙእ ይኹን። እቲ ዓብዪ ክኸውን ዝደሊ ኸኣ ንንእሽቶ ይኹን። ሕጂ ክብሪ ዝርከብ ብትሕትና ደኣ እምበር ባዕልኻ ንዓይ ኢልካ እትውንኖ ኣይኮነን። እግዚኣብሔር ከበካ ኣለዎ። እግዚኣብሔር ከኣኒ ብምንታይ እዩ ዝበካ? ኣብ ትሕትና ምስ እትኸውን፣ ኣብ ልግሲ ምስ ትህሉ፣ ኣብ ርህራሄ ምስ እትህሉ። ኣብዚ እንተሊኻ ክብሪ ኣምላኽ ንዓና እዩ ተዳልዩ። ንዓና እዩ። ሓጎስ ኣምላኽ ንዓና እዩ ተዳልዩ። ከምቲ ቅዱስ ዳዊት ዝበሎ፣ ካብቶም ኣለዎም ኢሎም ዝሕጎሱ ሲ ኣብ ውሽጠይ ሓጎስ ኣንበርካ፣ ዝበለጸ ሓጎስ ኣብ ውሽጠይ ኣንቢርካ። ሕጂ እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። እቲ ዘፍቅረኒ ድማ ኣቦ የፍቅሮ እዩ፣ ኣነ እውን ኣፍቅሮ፣ ርእሰይ ከኣ እገልጸሉ። ሃዋርያ ጴጥሮስ ዘሐጎሰቶ ምኽንያት እንታይ እያ? ጎይታ ተገሊጹሉ ንዕኡ። መን ምዃኑ ሲ ርእይዎ። መን ምዃኑ ሲ ርእዩ። ስለዚ ኣብዚ ብራኸ እዚ፣ ኣብዚ ምግላጽ እዚ ክንነብር ይሕሸና። ተገሊጹሉ። ንዓይ ንዓኹም እንከ እዚ ህያው ኣምላኽ ሎሚ ከምኡ ዶ ክገብር፣ ይገብር ዶ የሎን ኢኸ? ምርኣይ እዩ ዘድሊ እምበር፣ እቲ ምግላጽ ኣምላኽ ምርኣይ እዩ ዘድሊ እምበር፣ ወትሩ ንዓና ምስ ተገለጸልና እዩ። እዛ ናይ ደብረ ታቦር ጽባሕ ብሰፊሑ ንሪኣ ንኸውን። ከምታ ናይ ጥምቀት ስላሴነት ከኣኒ ዝተገልጸላ እዩ። እቲ ዘፍቅሮ ወደይ ብኡ ዝሰመርኩ ንዕኡ ከኣ ስምዕዎ ኢሉ። ክንሰምዖ ዝደልየና ነገር ኣሎ ማለት እዩ። ኣብ ወንጌል ዮሃንስ 14 ሕጂ እውን ኢየሱስ ከኣ መሊሱ፣ "ንዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ንሱ እውን ናብኡ እውን ንመጽእ፣ ኣብኡ ኸኣ እንታይ ንገብር? ማሕደር ንገብር።" ሕጂ እታ ማሕደር ሃዋርያ ጴጥሮስ ዘደልያ ዘሎ ንሕና ምዃንና፣ ኣነ ናቦይንስ ናብኡ ንመጽእ፣ ኣብኡ ኸኣ ማሕደር ንገብር። ዳስ ኣብቲ እምባ ዘይኮነ ዝደሊ ዘሎ ጎይታ፣ ዳስ ክንሰርሓሉ ዝደልየና ዘሎ ኣበይ? ኣብ ውሽጢ ህይወትና። ንሕና ኢና ዳስ ጎይታ ክንከውን ዝድለ ዘሎ። እዚኣ ግን ብምንታይ እታ ክንሪኣ ዝደሊ ዘለኹ ግን ንዓይ ትብል ቃል ቀታሊትና ኣላ። ንዓይ ትብል ቃል ፈላላይት ኣሕዋት እያ። ንዓይ ትብል ቃል ፈላላይት ስድራ እያ። ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ እውን ንመጽእ እሞ ኣብኡ ኸኣ ማሕደር ክንገብር ኢና። ስለዚ ንዓኻን ንሙሴን ንኤልያስን ምባሉ ፍቕሪ ክገልጽ ከሎ ንርኢ። ፍቕሪ ናይ መን? ናይ ክርስቶስ። ክርስቶስ ግን እታ ፍቕሪ ትግለጽ ብምንታይ እያ? ቃሉ ብምሕላው እያ። ዘፍቅረኒ እንተልዩ ኢልና ትእዛዛተይ ይሓሉ። ኣነን ኣቦይን ከኣ ናብኡ ክንመጽእ ማሕደር ክንገብር ኢና ኢልና። ሃዋርያ ጳውሎስ ናብ ሰብ ቆሮንጦስ ቀዳማይ 13 ንፍቕሪ ከመይ ገይሩ ከም ዝገልጻ ርእይዋ። ንፍቕሪ ከመይ ገይሩ ይገልጻ? ኩሉ ቋንቋታት ምግላጽ ትንቢታት ተዋሂብኒ። እዚ ሎሚ ዓለምና ብሓሶት ጫቑጫቕ ትብሎ ዘላ፣ ኣነ ነቢ እየ፣ ኣነ ሃዋርያ እየ፣ ነስተውዕለሉ ትብል ዘላ ሓንቲ ትርጉም የብሉን። ምኽንያቱ ኣብ ጽልእን ኣብ ቅርሕንትን እኳ ደኣ ንድኻታት እናዓመጹ፣ ዘይቲ ንሸጠልክን፣ ስእሊ ንሸጠልኩም፣ ከምዚ ንፍውሰኩም እና፣ ኖ፣ ምሕረት ኣምላኽ ኣይሽየጥ፣ ኣይልወጥ፣ ወለድ የብሉ፣ ብነጻ ብኸምኡ እዩ ዝወሃብ። ጽልኢ የለ። ንድኻ ይድንግጸሉ፣ ይርህርሃሉ እምበር ንድኻ ኣየታልሎን እዩ። ስለዚ ፍቕሪ እንድሕር ዘይብልካ ኮይኑ፣ እዚ ኩሉ እዚ ዋላ እንተተዋሃበካ ትርጉም የብሉን፣ ኣይጠቅምን ኢሉ። ፍቕሪ ኢሉ ሽዑ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን እያ፣ ፍቕሪ ኣይትጀሃርን እያ፣ ፍቕሪ ኣይትንፋሕን እያ፣ ፍቕሪ ኣይተስተሓፍርን እያ፣ ናታ ኣይትደልን እያ። ናታ፣ እቲ ናታሲ ዋጋ ከም ዘይብሉ ስለ ትፈልጦ ኣይትደልዮን እያ፣ ትድርብዮ። ንኻልኦት፣ ንኣሕዋት፣ ንዓኻ ንቕድም እያ ትብል። ነስተውዕሎ እሞ፣ ምስዚ ሎሚ ንገብሮ ዘለና፣ ሎሚ ናትና ዘይኮነስ ናይ ሰብ እንዳደለና ኢና ንበኣስ ዘለና። ክንዕምጽ እንዳደለና ኢና ንበኣስ። ንኣሕዋትናን ንኣሓትናን ስኒ ክንዕምጾም ንደሊ። ናትና ምሃብሲ ይትረፍ እሞ እንታይ ይመጽእ ኣሎ? ምዕማጽ ይመጽእ ኣሎ። ምትላል ይመጽእ። እዚ ኸኣ ናይ እግዚኣብሔር ኣይኮነን፣ ናይ ክርስቶስ ኣይኮነን። ብሓቂ ትሕጎስ እምበር ብዓመጽ ባህ ኣይብላን እዩ። ፍቕሪ ክርስቶስ እዩ። ኩሉ ትጸውር፣ ኩሉ ትኣምን፣ ኩሉ ኸኣ ተስፋ ትገብር፣ ንኹሉ ኸኣ ትዕገስ። እግዚኣብሔር ብዙሕ ጸጋ ሂብካሲ፣ ሓውኻ ወይ ሓፍትኻ፣ ቤተሰብካ ገለ ክወስዱ እንተረኣኻዮምሲ፣ ትጉህ ዶ ትሕጎስ? ትጉህ ዶ ትሕጎስ? ከም ደቂ ሰባት ሎሚ ብስስዕቲ ተበሊዕና ስለ ዘለና የጉህየና። ከመይ ገይሩ ከምኡ ገብር? ከመይ ገይራ ከምኡ ትገብር? ካብቲ እግዚኣብሔር ዝሃበካ ዝተረፈ ዝፈሰሰ እንተወሰዱ ክትሕጎስ እምበር ኣለካ። ምኽንያቱ እግዚኣብሔር ዝሃበካ ዓቢ ነገር ስለ ዘሎ። ክብለጹልካ ከለዉ እምበር ደስ ክብለካ ይግብኦ። ምኽንያቱ እግዚኣብሔር ንኸምኡ እዩ ኮፍ ኣቢልካ ዘሎ። ግምጣሉ እንተዝኸውን ከ፣ ንስኻ ካብኦም ክትደሊ ከተንቃዕርር ካብኦም ከ? ኣየናይ ይበልጽ? ሂብካ ሰብ እሞ ካባኻ ተጸጊዑ ክወስድ ክረብሕ ዶ ይበልጽ ካብ ሰብ ክትልምን? ስለዚ እቲ ጸጋኻ ዘይምፍላጥ፣ እቲ ዘለኻዮ ብራኸ ዘይምፍላጥ ዓቢ ጸገም እዩ። ፍቕሪ ናታ ኣይትደልን እያ። እዚ እንታይ ይብሎ? ኣጋፔ ዝበሃል ፍቕሪ፣ ግብረ መልሲ ዘይደሊ፣ ምስ ገይሩሲ ክግበረሉ ዘይጽበ ማለት ናይ እግዚኣብሔር ፍቕሪ እዩ። ስለዚ ንዓኻ ንጴጥሮስ፣ ንሙሴን ንኤልያስን ሰለስተ ማሕደር ክንገብር፣ ማሕደር ግን ንሕና ኢና ክንከውን፣ ንሕና ኢና ማሕደር ኣምላኽ። ዘፍቅረኒ እንተልዩ ትእዛዛተይ ይሓሉ። እንታይ ማለት እያ እዚኣ? ብፍቕሪ ተመላለሱ፣ ብፍቕሪ ተመላለሱ። ፍቕሪ ኸኣ ትእዛዝ እግዚኣብሔር ምሕላው እያ። እዚኣ እንተኾይና ኣነን ኣቦይን ናብኡ ንመጽእ እሞ ኣብኡ ኸኣ ማሕደር ንገብር። ስለዚ ናታ ኣይትደልን እያ፣ ንዓይ ኣይትብልን እያ። ንዓይ ትብል ኣብኣ ጽልኢ ኣሎ፣ ባእሲ ኣሎ፣ ስስዕቲ ኣሎ፣ ምፍልላይ ኣሎ። ንዓኻ እንተኾይኑ ግን ኣብኣ ዕርቂ ኣሎ፣ ርህራሄ ኣሎ፣ ሰላም ኣሎ፣ ምድንጋጽ ኣሎ። ኩላቶም፣ እቲ ሃዋርያ ጳውሎስ ሕጂ እውን ኣብ ፊልጵስዩስ ምዕራፍ 2 ፍቕዲ 21፣ ኩላቶም ናይ ርእሶም እዮም ዝደልዩ፣ ነቲ ናይ ክርስቶስ ኣይኮነን። ናይ ርእሶም ጥራይ እዮም ዝደልዩ። ሕጂ እዚ ክንፍለ ካብ ኣምላኽ ዝፈልየና ነገር ናትና ናይ ርእስና ናይ ክርስቶስ ሓሳብ ዘይምሕሳብና ዓብዪ ጸገም ኮይንና ዘሎ ማለት እዩ። ሃዋርያ ዮሃንስ ድማ ኣብ ቀዳማይ መልእኽቱ ምዕራፍ 3 እንታይ ይብለና? ንሱ ንህይወቱ ኣብ ክንዳና ስለ ዘሕለፋ በዚ እዩ ንፍቕሩ እንፈልጣ። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ንሕና ክንህቦም ዘይኮነስ፣ እቲ ካባና ዝድለ እንታይ እዩ ሎሚ? ህይወትና ከነሕልፍ እዩ ዝግብኣና። እግዚኣብሔር ይቕረ ይበለልና፣ ናብኡ ክንምለስ ከኣ ይደግፈና እምበር፣ ሎሚ ግን ህይወት ኣሕዋትና ኢና ንሕልፍ ዘለና። ሎሚ ኣሕዋትና ኢና ንሸይጥ። እሞ ንከንቱ ረብሓ፣ ንዘይጠቅም ረብሓ፣ ዘይንማልኦ ኸኣ ኩሉ እንታይ ንገብሮ? ገዲፍናዮ ንኸይድ። ሰብሲ ንዓለም ብምልእታ ረቢሑ ነብሱ እንተጥፍአስ እንታይ ይጠቕሞ ኢሉ። ዓለም ብምልእታ ረቢሑ ማለት ንኹላ እዛ ዓለም እዚ ንዕኡ ሃቦ ንሓደ ሰብ ክሓልፍ እዩ። እንታይ ትኾኖ? ምስ ክርስቶስ እንድሕር ዘይተራኺቡ ዋላ ሓንቲ ኣይትኾነን እያ። ነዚ ፈሊጡ እዩ ድማ እቲ ኩሉ ዘለዎ ንጉስ ዳዊት እቲ እቲ ኩሉ ዘለዎ ፈሊጡስ ንእግዚኣብሔር ስለ ዝፈለጠ፣ ንእግዚኣብሔር ስለ ዝፈለጠ፣ ምስ እግዚኣብሔር ስለ ዝኾነ፣ ካብቶም ሃብቶም በዚሕሎም ዝሕጎሱ ንላዕሊ ሲ ኣብ ውሽጠይ ሓጎስ ኣብሊጽካ ኣንቢርካ ኢሉ። ንግስነት ኣይሐጎሶ፣ ሃብቲ ኣይሐጎሶ፣ ወርቂ ኣይሐጎሶ፣ ኩሉ ዋላ ሓንቲ፣ ኩሉ ዓወታት ናይ ውትድርና ናይ ኲናት ኣይሐጎሶን። እንታይ ደኣ? ናይ እግዚኣብሔር ዘንበረ ሓጎስ ጥራይ ይሐጒሳቶ። ኣብ ፍቕዲ 17፣ ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓው ተሸጊሩ ከሎ እናረኣዮስ ድንጋጽ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ድንጋጽ ዝዓጽወሉ ፍቕሪ ኣምላኽ ኣብኡ የላን። ኣቱም ደቀየ፣ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ብቓልን ብልሳንን ኣይንፋቐር። ነስተውዕለላ፣ ንሃዋርያ ጴጥሮስ ዝብላ ዘሎ ንዓይ ዘይምባሉ፣ ንዓኻን ንሙሴን ንኤልያስን ዳስ ክንሰርሕ ኣብዚ። ሎሚ ንዓይ ገዲፈ ንሓወይ፣ ንሓብተይ፣ ንስድራይ ዝብል የብልናን። እግዚኣብሔር ብምሕረቱ ይርኣየና። በዚ እዩ ኸኣ እቲ በረኸት ኣምላኽ ካባና ዝርሕቕ ዘሎ። ነቲ ሃብቲ እዛ ዓለም እዚኣ ንጎዮ እሞ ይርሕቐና። ካብ እግዚኣብሔር ንፍለ። ደድሕሪኡ ክንከይድ ካብ እግዚኣብሔር ንጠፍእ። እቲ ኩሉ ዘለዎ ኣምላኽ እንተ ንረክብ ግን ንቕድም መንግስቱን ጽድቁን ድለዩ እሞ ድሕሪኡ ኩሉ ክውስኸኩም እዩ። ቅደም ተኸተል ስለ ዘይነቐምጦ ዘለና ኩሉ ኸኣ ንስእኖ ኣለና። ኣብ ኤፌሶን ምዕራፍ 4 ፍቕዲ 1፣ ደጊም ኣነስ እሱር ብጎይታ ነቲ እተጸዋዕኩሉ ጽዋዓ እተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ነቲ እተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሕድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ቅዱስ ማእሰር ሰላምኩም ጌርኩም ክትሕልውዎ ተጋደሉ። ሕጂ ነቲ ዝተጸዋዕኩምሉ ብቑዓት ክትኮኑ፣ ንዕኡ ነቲ መጸዋዕታናስ እንታይ እዩ? ኣነ ቅዱስ እየ እሞ ቅዱሳት ኩኑ። ናብዚ ቅድስና እዚ ኢና ተጸዊዕና። ማሕደሩ ክንከውን እዩ ጸዊዕና። እዚኣ ግን መዓስ እያ ትርከብ? ፍቓዱ ክንገብር እንከለና፣ ብፍቕሪ ኣሕዋት ክንመላለስ እንከለና። ምኽንያቱ መለክዒት ናይ ፍቕሪ ኣምላኽ ኣብ መንጎና ዘላ ፍቕሪ እያ። ኣብ መንጎና፣ ኣብ መንጎ ኣሕዋት፣ ኣብ መንጎ ስድራ ቤት ፍቕሪ ዘይብልና ክነስና፣ ዝገበርና እንተገበርና፣ ዝገበርና እንተገበርና ከንቱ እዩ፣ ኣይጠቅምን እዩ። ካብቲ ኩሉ ጸጋታት ከኣ ፍቕሪ ዋላ ንዘለኣለም ኣይትሓልፍን እያ። ምኽንያቱ ትንቢት ክውዳእ እዩ፣ እምነት ክውዳእ እዩ። ምኽንያቱ ንክርስቶስ ምስ ረኸብናዮ፣ ድሕሪ ትንሳኤ ሙታን ኣብቲ መንግስቲ ኣምላኽ ምስ ወረስና፣ እዚ ኩሉ እዚ ክውዳእ እዩ። ምኽንያቱ ብተስፋ ንጽበዮ ዝነበርና ክርስቶስ መጺኡ መዋርስቲ ኮይንና ተወዲኡ እቲ እምነት ኣብኡ ደው ኢሉ። ፍቕሪ እውን እናዓበየ እዩ ዝኸይድ። ምኽንያቱ ምስኡ ኢና ንነብር መሊስና። ስለዚ ፍቕሪ ኣብዚኣ ከለና እንተዘየጠጢዕናያ ህይወት የብልናን፣ ንኣምላኽ ኣይንፈልጦን ኢና፣ ኣብዚኣ ድማ ሰላም ኣይትበናን እያ። ኣብዚ ሰላምና ተዘሪጉስ እቲ ዝዓበየ ድማ ኣበይ ህይወት ትኸልኣና? ኣብቲ መንግስቲ ኣምላኽ ድማ ህይወት ትኸልኣና። ስለዚ ሓደ ንዓኻ፣ ሓደ ንጴጥሮስ፣ ሓደ ንሙሴ፣ ሓደ ንኤልያስ፣ ሰለስተ ዳስ ንግበር ኢሉ። ጎይታ ድማኒ ትእዛዛተይ ዝገብር እንተልዩ ኣቦይ የፍቅሮ፣ ናብኡ ንኸይድ እሞ ማሕደር ከኣ ኣብኡ ንገብር። ሰለስተ መሕደሪ ንግበር ኢሉ ጴጥሮስ። መሕደሪ ኣምላኽ ግን ንሕና ኢና። መዓስ? ትእዛዝ ኣምላኽ ምስ እንገብር፣ ከም ፍቓዱ ምስ እንመላለስ። ናህና ድልየት ዘይኮነስ ድልየት ጎይታ ምስ እንገብር። ድልየት ጎይታ ኸኣ ንዓይ ኣይትብልንያ፣ እንታይ ደኣ? ንዓኹም። ምእንታና በጃ ከም ዝሓለፈ ንሕና ድማ በጃ ኣሕዋትና ክንሓልፍ ይግብኣና። ንኸምኡ ኢና ተጸዊዕና። ነዚ መጸዋዕታ እዚ ድማ ብቑዓት ኮንኩም ክትርከቡሲ ተጋደሉ እዩ። ገድሊ ብቐሊሉ ዝግበር ኣይኮነን። ምኽንያቱ ካብዚ መስመር እዚ ከውፅኣና ዝጋደለና ዝቃለሰና ሰይጣን ከም ዘሎ ድማ ክንፈልጦ ይግብኣና እዩ እሞ ነቲ ተጸዋዕናሉ ክብሪ፣ ነቲ ንሰላም፣ ንፍቕሪ፣ ንሓድነት፣ ንበረኸት ዝጸዋዓና ጎይታ ንዕኡ ክንረክብ ካብኡ ከይንወድቕ ክንቃለስ ኣለና። ከምቲ ሃዋርያ ጳውሎስ ኣብዚ ምንባር ጽቡቕ እዩ፣ ሰናይ እዩ ንዓና ኢሉ። እወ ክብሪ ኣምላኽ እንዳረኣኻ ከመይ ዝበለ ሰናይ። ክብሪ ኣምላኽ እንዳረኣኻ ከመይ ዝበለ ሰናይ። ብፍቕሪ ኣሕዋት ምምልላስ ከመይ ዝበለ ሰናይ። ኣምላኽ ሂብካስ ንኣሕዋትካ ክትከውን ከተማቕል ከመይ ዝበለ ሰናይ። ስለዚ እግዚኣብሔር ኣምላኽ ነዚ ክብሪ እዚ ደው ክንብል፣ ክንጋደል፣ ንዕኡ ክንዕቅቦ፣ ክብሩ መመሊሱ ክገልጸልና፣ የእምሮ ምስትውዓልና ክበና፣ ክብሪ ቅዱስ ፍቃድ ይኹነልና። ክብሪ ምስጋና ንኣምላኽ ይኹን። ስለ ቃሉ ተመስገነ ይኹን። ሰላም ምሸት። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድኅነት ሥጋ ነፍስ፣ ድኅነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድኅነትና፣ መስዋዕቲ ድኅነትና፣ ክርስቶስ ቃል ኣምላክ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ሚካኤል ሊቀ መላእክት፣ ሚካኤል ሊቀ መላእክት፣ ሚካኤል ሊቀ መላእክት፣ ሚካኤል ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሚካኤል ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሚካኤል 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 ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሚካኤል ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሊቀ መላእክት፣ ሚካኤል ሊቀ መላእክት። ድኹም እየ ኣነ ኩሉ ዘታልሎ፣ ናባኻ ቀሪበ ብምሕረትካ ክሕሎ። ሎምስ ወሲነየ ሕግኻ ክኽተሎ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ናይ ዓለም ጥበራ እንተበርትዓኒ፣ መጻወድያ ሰይጣን እንተሓንኮለኒ፣ ካብ ኩሉ ዘድሕን የሱሰይ ኣሎኒ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ከምቲ ትደልየኒ መታን ክዓየልካ፣ ጸጋኻ ሃበኒ ጎይታይ ሓደራኻ። ተቖጻጸር ህይወተይ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ቃልካ ንኽሕሉ ጎይታይ ሓግዘኒ፣ ንድሕሪት ከይምለስ ተስፋኻ ሃበኒ። ምሉእ መዋእለይ ኣብ ቤትካ ኣንብረኒ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ነብሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ መቓን ማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነብሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ መቓን ማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነብሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ መቓን ማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእክቲ እተቐበለ እግዚኣብሔር ኣምላኽና ይቀበለልና። ኣሜን። ኣቦና ኣቦ ቀሺ ተስፎም ቃለ ህይወት የስምዓልና። ኣሜን። ከምቲ እተማሃርናዮ ንዓይ ዝበዝሓሉ ዘመን ኢና ዘለና እሞ፣ ንሓወይ ንብጻየይ ዝብል መንፈስ ከሕድረልና እግዚኣብሔር ሰናይ ፍቓዱ ይኹነልና። ኣሜን። ካብ ምቕባልሲ፣ ካብቲ ዝቕበልሲ፣ እቲ ዝህብ ኣዝዩ ይባረኽ እዩ ዝብለና ቃል ኣምላኽ እሞ፣ ኣብ ምሃብ፣ ኣብ ንሓወይ፣ ኣብ ንሓፍተይ፣ ኣብ ንኻልእ ምባል ካብ እግዚኣብሔር ድማ ዘይውዳእ በረኸትን ጸጋን ኣሎ እሞ፣ ብኸምኡ ክንነብር እግዚኣብሔር ይሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ተማህለልናዮ ምህልላ፣ ዝለመንናዮ ለመና፣ ዝዓጠንናዮ ዕጣን ኩሉ እግዚኣብሔር ኣምላኽና እስኻ ተቐበለልና። ኣሜን። ኣብ ቅድሜኻ ዝዓርግ፣ እስኻ ትሪኦ፣ እስኻ እትቕበሎ ድማ ግበረልና። እዚ ጾም እዚ ከምቲ ንሃዋርያት ሕቶኦም ዝመለስካሎም ሕቶ ኩልና ዝምልስ ጾምን ጸሎትን ሱባኤን ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። መልኣክካ ቅዱስ ሚካኤል ልኢኽካ ድማ ተራድኣና። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንልምነካ። ነናብ ቤትና ብደሓነ ሰላም ምለሰና። ናይ ጽባሕ ሰባት ጌርካ ድማ ንግሆ ንኣገልግሎት ንኣምልኾ ኣብ ቤትካ ክንርከብ ድማ ንኹልና ሓይሊን ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱዋን አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ውስተ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ከምቲ ብሰንበት ዝሓበርናዮ፣ ከምቲ ሕጂ እውን ኣቦና ኣቦ ቀሺ ተስፎም ክምህረና ከሎ ብዛዕባ ናይ ጽባሕ ደብረ ታቦር ምዃኑ ዝነገረና፣ ጽባሕ ዓብይን ክቡርን በዓል ደብረ ታቦር እዩ እሞ፣ ንግሆ ሰዓት 6 ክንከፍት ኢና። ክሳዕ ፍርቂ መዓልቲ ማህሌት ኣሎና። ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ፣ ንቅዱስ ቁርባን ተዳሊና ክንመጽእ ድማ ቤተ ክርስቲያን ትዕድም። ናይ ጽባሕ ሰባት ገሩ እግዚኣብሔር ኣምላኽና ጽባሕ ኣብዚ ንምስጋና ንኣምልኾ ይኣኻኽበና። ብሩኽ ለይቲ ይግበረልና።